عز سلامتنا تقبلوا فنوانا تكتتلو خبرات عزبتنا نلوم سولس 17 مقابيت كلتشن إسان شدشن تدالو حديث زيناتات حيزلكم قريبا لهم مقتالكم بخبر عدم فلما كان بتاتو حيلتات قطف دقة في السودان أبتغى دوبجاد سراو توافيرو إيرترا هاقراو ملقاق فتنا ماتريك يوهابالو أبيراو أجنداتاتنا نشغل وعاد حدش مرحا إيران نحكمنا نبروسيا خمس خده تقليصو جرمن نتصوعت أمريكا نتسيقا لول سعود عرب لبريزنت إمارات تصوعيو إذن كالم بزرزح حجركم قريبا له تكاتاتلوني بخبر عدم حيلتات قلطف دقة في السودان أبتغى دوبجاد سراو توافيرو أبكابي ألتينا وطرنا وسخة أبزوخو دول زولوان حيلتات قلطف دقة أبتغى دوبجات سراويت كم زوافرة تصاب دارفور إسان 4 يحبر أب سمين دارفور تركب دباويت ألتينا أب زركب كبابيتات بأمئت زقوط تواقعت حيلتات قلطف دقف بعسرتات زقوط ما كاينن وق 5 توافرون أزدما أبتا تقادو بجاد تركب استراتيجيكويت كتما حدش وتدرو متقعتي خيفتصم سقات كم زلع عالم منጭታት التخباب حبرو እቶም منጭታት كم زحبرو حيلتات قلطف دقف أب ألدين جرجيرا قالديران ምስ ምዕራብ ዳርፉር ዝዳወባ ከባቢታት ኣብ ዝተኣከብሉ ካብ ክልቲኦም ወገናት ዝመጻ ሰብ ኣልቦ ነፈርቲ ኣብቲ ከባቢ መጥቃዕቲ ከም ዘካየዳ ኣረጋጊጾም ኣብ ዝሓለፈ ወርሒ የካቲት ሓይልታት ቁልጡፍ ደገፍ ኣብ ዞባ ዳርፉር ዝተረፈ ቦታታት ሰራዊት ክትሕዝ ድሕሪ ምፍታኑ ኣብ መንጎ ሰራዊት ሱዳንን ሓበራዊ ሓይልታት መሓዙትን ብሓደ ወገን ሓይልታት ቁልጡፍ ደገፍ ድማ በቲ ካልእ ወገን ጽዑቕ ውግእ ከም ዝተረኣየ ዝዝከር እዩ ሓደ ንዓይኒ መሰኻኽር ከም ዝሓበሮ ልዕሊ 60 ናይ ሓይልታት ቁልጡፍ ደገፍ ናይ ውግእ መካይን ኣብቲ ኣብ ኣልቲና ኣስታት 30 ኪሎ ሜትር ንደቡባዊ ምብራቕ ርሒቑ እትርከብ ኣድ ኣልከይር ከም ተረኣያ ብተወሳኺ ሓይልታት ድማ ኣብ ጃርጂራን ቃድርን ከም ዘሎ ይሕብር እዚ ከምዚ ኢሉ እንከሎ ካብ ዶብ ጫድ እትርከብ ከተማ ቲነ ሰራዊት ጫድ ኣብ ዶብ ህላውንኡ ኣደሊሉ ይርከብ ኣብ ብሄራዊ ኣጀንዳታትና ጸኒዕና ክንወትሮ ኣንጻርቶም ሓድነትናን ኣእምናን ንምዝራግ ዝዝርግሑ ዘለዉ ኣጀንዳታት ኣበርቲዕና ክንቃለስ ይግባእ እቲ ዝተገለጸ ውድብ ህዝባዊ ወያነ ሓርነት ትግራይ ህወሓት ኣብቲ ብሄራዊ ኣጀንዳታት ንሽከል ብዝብል ኣርእስቲ ኣብ ዘውፅኦ ሰሙናዊ መልእኽቲ እቲ ውድብ እዩ ህዝቢ ትግራይ ኣብ ሓደጋ ህልውና ይርከብ ዝበለቲ ውድብ ንዝሓለፉ ዓመታት ኣብ ልዕሊኡ ዝተፈጸመ ጆኖሳይድ ዛጊት ብዝተፈለየ መልክዑ ይቕጽል ኣሎ ኢሉ 40 ሚእታዊት መሬቱ ተገቢጡ ህዝብና ተመዛቢሉን ተሰዲዱን ብጥሜት ሕማም መዓልታዊ ሬሳታት እናቆፀረ ይውዕል ኣሎ ዝበለ ውድብ ህወሓት ኣብ ካልኦት ከባቢታት ትግራይ እውን ብኣዋጅ ዕፅዋን ክባን መንግስቲ ኢትዮጵያ መድሓኒት መሃያ ሰራሕተኛታት መንግስትን ባጀትን ከልኪሉ ኣገልግሎት ባንክን ነዳድን ካልኦት መሰረታዊ ኣቅርቦት ተዓፅዩ ካብ ዝኸፍአ ናብ ዝበኣሰ ማሕበረ ኢኮኖሚያዊ ቅልውላው ኣትዩ ክብል ኣገንዚቡ እዚ ቅልውላው መንግስቲ ኢትዮጵያ ነቲ ኣብ ልዕሊ ህዝቢ ትግራይ ቅድሚ ዓመታት ዝኣወጆ ጆኖሳይድ ንምምላእ ዓሊሙ ዝፍጽሞ ዘሎ ኮይኑ ብኻልእ ዙር ደማዊ ኩናት ንምስናይ ድማ ዙር መለሽ ትግራይ ሰራዊቱን ኣጽዋሩን ኣኽቲቱ ይርከብ ክብል እቲ ውድብ ኣብ ሰሙናዊ መልእኽቱ ኣመልኪቱ ህዝቢ ትግራይ ኮነ መሪሕ ውድብ ህወሓት ብመሰረት ስምምዕ ፕሪቶርያ ሕገ መንግስታዊ ልዕላዊ መሬትን ትግራይ ሓራ ክወፅእ ንዝተመዛበሉን ዝተሰደዱን ወገናትና ድሕነቶም ተሓልዩ ናብ መረበቶም ክምለስ ኣብ ትሕቲ ወረርቲ ዝሳቀዩ ዘለዉ ወገናት ሓራ ክወፁን ተነቢሮም ዘለዉ ኢሰብኣዊ ክልከላታት ክለዓሉ ካብ ዝሓሊፉ ድማ ዝግበር ዘሎ ወታደራዊ ታህዲድ ጠጠው ኢሉ ኣብ ኣፈላላይ ፖለቲካዊ ዘተ ክፍትሑ ተደጋጋሚ ጻውዒት ኣቕሪቦም እዮም እንተኾነ ግን መንግስቲ ኢትዮጵያ ነዚ ጻውዒት ነፂጉ ንህዝብና ኣብ ናይ ህልውና ሓደጋ ሸሚምዎ ኣሎ ህዝብና ኣብ ከም ዝበለ ናይ ህልውና ሓደጋ ኣብ ዘለውሉ እዋን ቀልቡ ካብቲ ቀንዲ ዋኒኑ ንምስሓት ድማ ካብ ውሽጥን ደገን ዝተዋደዱ ተኸታተልቲ መደናገርቲ ኣጀንዳታት ይዝርግሑ ኣለዉ ህዝቢ ትግራይ ኮነ መሪሕነት ውድብ ህወሓት ሕጂ እውን ዋኒኖም ኣብቲ ቀንዲ ብሄራዊ ኣጀንዳታት ንህዝቢ ትግራይ እዩ ሞትን ስቃይን ህዝብና ካብቅዕ ኣዕመታት መኸተና ጠሚርና ብሄራዊ ትካላትና ካብ ዝኾነ ይኹን እዋን ንላዕሊ መኸትኦም ብቑዓት ክኾኑ ብምግባር ዝቕፅል ዘሎ ሓደጋ ህልውና ዝምልከት ቁመና ፈጢና ቃጻልነት ህዝብና ከነረጋግጽ ኢና እቶም ኣብ ቀንዲ ብሄራዊ ዋንነት ንምውፃእ በብእዋኑ ዝፍጠሩ ዘለዉ ኣጀንዳታት ከከም ኣማጻጽኦም እናመከትና ኣብ ምውሓስ ህልውና ህዝብና ንሽከል ይብል መልእኽቲ እዚ ሰሙናዊ ህዝባዊ ወያነ ሓርነት ትግራይ ብተወሳኺ ብሰንኪ ብመንግስቲ ፌደራል ዝፍጸም ዘሎ ክልከላ ነዳድን ናውትን ሕክምና ግቡእ ኣገልግሎት ምሃብ ከም ዝተጸገመ ሓፈሻዊ ሆስፒታል ቅድስቲ ማርያም ኣክሱም ገሊጹ መንግስቲ ፌደራል ብፍሉይ ኣብ ትግራይ ዝፍጸም ዘሎ ክልከላ ነዳድን ሕጸት ናውቲ ሕክምናን መድሃኒትን ሆስፒታል ንህዝቢ ግቡእ ኣገልግሎት ንምሃብ ከም ዘይከኣለ ኣካይዲ ስራሕ
ሓፈሻዊ ሆስፒታል ቅድስቲ ማርያም ኣክሱም ኣቶ ገብረ መስቀል ገብረ እግዚአብሔር ገሊጾም ብፍላይ ድማ ሕፅረት መድሃኒት ኣብ ወሃባ ግልጋሎት ቀንዲ ዕንቅፋት ከም ዝኾነ ኣቶ ገብረ መስቀል ገሊጹ። ኣቶ ገብረ መስቀል ወሲኹ ሕብረተሰብ ኣብ ከቢድ ሓደጋ ቅድሚ ምእታው መንግስታውን ዘይመንግስታውን ትካላት ፍታሕ ክገብሩ ይግባእ ኢሎም ተወካሊ ሜዲካል ዳይሬክተር ሓፈሻዊ ሆስፒታል ቅድስቲ ማርያም ኣክሱም ዶክተር ኣብርሃለይ ሃቢለ ስላሴ ብሰንኪ ሕፀት ነዳድን ናውቲ ሕክምናን ግቡእ ግልጋሎት ምሃብ ከም ዘይተኻእለ ገሊጹ። ኤርትራ ሃገራዊ መልቀቂ ፈተና ካልኣይ ደረጃ ማለት ማትሪክ ይወሃብ ኣሎ። ሃገራዊ መልቀቂ ፈተና ካልኣይ ደረጃ ማትሪክ ትማል 16 መጋቢት 2026 ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑድ ዓረብ ብጠቕላላ ኣብ 16 ነቑጣታት ክወሃብ ጀሚሩ ኣሎ። ናይ ሎሚ ዓመት ማትሪክ ብ12 ዓውደታት ትምህርቲ ኣብ 16 ማእከላት ውሽጥን ወፃእን ሃገር 50% ደቂ ኣንስትዮ ዝርከቦም ን24306 ተምሃሮ ኣብ ሓደ እዋን ክወሃብ ምዃኑ ዳይሬክተር ማእከል ፈተና ላዕለዎት ትካላት ትምህርትን መጽናዕትታትን ዶክተር ብስራት ገብሩ ሓቢራ። ልኡል ዘውዲ ስዑድ ዓረብ ንፕረዚደንት ኢማራት ዓረብ ፀዊዑ። ስዑድ ዓረብን ሕሙራት ኢማራት ዓረብን ቅድሚ ሓደ ወርሒ ተቐናቐንቲ እየን ነይረን። ብጉዳይ የመንን ሱዳን ሶማልያ ዝቃለሳ ነንሕድሕደን ዝዋቐሳ ዝነበረ ሃገራት እየን ነይረን። ተኾነ ሕጂ ግን ብቴሌፎን ዝዛረቦ ዕሩኽ ኮይኖም ኣለዉ። ናይዚ ምክንያት ድማ ነቲ ኣብ ልዕሊ ክልቲአን ሃገራት ዝካየድ ዘሎ ወራር ኢራን እዩ። እዚ ወራር ካብ ዝጅመር ኣትሒዙ ነፍሲ ወከፍ ሃገር ኣብ ዝሓለፈ 3 ሰሙን ብሚኒስትራት ጉዳያት ወፃኢ እታ ካልእ ኣቢላ ምስቲ ካልእ ዘለዋ ምትሕግጋዝ ክትገልጽ ጸኒሓ እያ። ሎሚ ግን ልዑል ስዑድ ዓረብ መሐመድ ቢን ሰልማን ቴሌፎን ኣልዒሉ ናብ ፕሬዚደንት ኢማራት ዓረብ ደው ኢሉ ኣብኡ ድማ ምስ ፕሬዚደንት ኢማራት ዓረብ መሐመድ ቢን ዛይድ ተራኺቦም ዘትዮም። ኣብ ዝርርቦም ኢራን ኣብ ልዕሊ ክልቲአን ሃገራትን ካልኦት ሃገራት ወሽመጥ ዓረብን እትገብሮ ዘላ ቀጻሊ ወራር ሓደገኛ ምዃኑ ተሰማሚዖም ወታደራዊ ንጥፈታት ብቁልጡፍ ደው ከብል ፀዊዖም። ቤት ጽሕፈታት ክልቲኦም ፕሬዚደንት ነቲ ጸገም ዲፕሎማስያዊ ፍታሕ ክወሃቦ ክጽውዑ ከም ዝወሰኑ ኣፍሊጦም ኣለዉ። ፕሬዚደንት ዶናልድ ትራምፕ ኣብ ዝሃቦ መግለጺ ኢራን ዘይተጸበዮ ሓያል ወታደራዊ ዓቕሚ ብምጥራይ ንሃገራት ማእከላዊ ምብራቕ ብሓያል ከም ዝደብደበተን ኣፍሊጡ። ምስ ተተሓሒዙ እቲ ንግዲ ዓለም ወሳኒ ዝኾነ መስመር ባሕሪ ሄርሙስ ብሓይልታት ኢራን ተዓጽዮ ከም ዘሎን ማእከል መተሓላለፊ ነዳዲ ክሳድ ከም ተተሓዘ እትገልጽ ብወገን ኣሜሪካ እኹል ቀረብ ነዳዲ ከም ዘለዋ ኣገንዚቡ። ብተወሳኺ ከም ዩክሬን፣ ጣልያን፣ ፈረንሳይ፣ ቻይናን ዝኣመሰለ ሃገራት ነቲ ባሕሪ ንኽኽፈት ዘቕረብኦ ሕቶ ተግባራዊ ስጉምቲ ካብ ምውሳድ ኣጽቂጠን ከም ዘለዋ ነቒፎም። ኣብ መወዳእታ ኣሜሪካ ነዚ ጸገም ነዚ ንምፍታሕ ናይ ዝኾነ ሃገር ሓገዝ ከም ዘይደሊ ብትሪ ዝገልጹ እቲ ፕሬዚደንት ሃገሩ ዝኾነ ይኹን ወታደራዊ ግድቦታት ንምምካት እኹል ዓቕምን ድልውነትን ከም ዘለዋ ብምጥቃስ ናይ መወዳእታ መጠንቀቕታ ሂቡሎ። ኣብ ሰሜናዊ ከተማ እስራኤል ናሃርያ ብሰንኪ እተተኮሱ ሚሳይላት ሕዝቡላህ ከቢድ ባርዕ ሓዊ ከም ዘለዓዓሉ ተሓቢሩ። ካብ ሊባኖስ ዝተተኮሱ ብርክት ዝበሉ ሚሳይላት ህዝቡላህ ንሰሜናዊ ከተማ ናሃያ ዕላማ ገይሮም ውሒጆም ከም ዘለዉ ይሕበር ኣሎ። እቲ ናይ ምክልኻል ስርዓት ኣይረንዶም መብዛሕትኦም ሚሳይላት ከምክን እንከሎ ሓደ ሚሳይላት ድማ ነቲ ናይ ምክልኻል መስርሕ ሰይሮም ኣብ ውሽጢ ከተማ ከም ዝወደቑ ተረጋጊጹሎ። እቶም ኣብ ክፉት ቦታታት ትካላትን ዝወደቑ ሚሳይላት ብርቱዕ ፍንጥርጣር ብምፍጣር ሰፊሕ ናይ ባዕሪ ሓዊ ኣስዒቦም ከም ዘለዉ ተሓቢሩ። ኣብዚ ሕጂ እዋን ምስልታት ከም ዘርእይዎ ካብ ከተማ ጸሊም ትኪ ናብ ሰማይ ክዓርብ ይርአ። ብወገን ሓይልታት ምክልኻል ባርዕ ሓዊ እስራኤል ነቲ እናተገፍሐ ዝኸይድ ዘሎ ሓደጋ ንምቁፅጻር ምስ ግዜ ይረባረቡ ከም ዘለዉ ተገሊጹ። ክሳብ ሕጂ ብወገን ሰበስልጣን እስራኤል ብዛዕባ ዝበፅሐ ጉድኣትን ህይወትን ዝተዋህበ ወግዓዊ መግለፂ የለን። ኣብታ ከተማ ዝርከቡ ኩሎም ነበርቲ ብሰንኪ ትቐጻሊ ዘሎ ስግኣት ናብ መዕቆቢ ቦታታት ንኽኣትዉ ካብ ሰራዊት እስራኤል ዝወሃብ ትእዛዛት ብጥንቃቐ ንኽከታተሉ ህውፁፅ ጻውዒት ቀሪቡሎም ኣሎ። ብተወሳኺ ኢራን ኣብ ጥቓ ኣህጉራዊ መዕርፎ ነፈርቲ ዱባይ መጥቃዕቲ ሰብ ኣልቦ ነፈርቲ ኣካይዳ። ኣብቲ ከባቢ ትኪ ናብ ሰማይ ክዓርግ ዝረአ ኮይኑ ሓደ ታንከር ናይ ነዳዲ ከም ተሃረመ ይግለጽ ኣሎ። ትማል ሰኒ ምሸት ኣብ ጥቓ ኣህጉራዊ መዕርፎ ነፈርቲ ዱባይ ኣብ ዝርከብ ታንከር ነዳዲ ብምውቃዕ ንባርዕ ሓዊ ከም ዘስዓበ በራራታት ንግዚኡ ደው ከም ዘበለን ተገሊጹ እዩ። ብኢራናዊ ሰብ ኣልቦ ነፋሪት ከም ዝተወቕዐት ከም ናይ ሮይተርስ፣ ቢቢሲ፣ ዋሽንግተን ፖስትን ካልኦትን ምንጭታት ገሊጾም ኣለዉ። በቲ ፍጻመ ተጎደአ ሰብ የለን። ኣብዚ እዋን እዚ እቲ መዕርፎ ነፈርቲ ውሱን ስርሑ ጀሚሩ ኣሎ። ዋላ እኳ ኣብቲ ከባቢ መጥቃዕቲ ነፈርቲ ይቕጽል እንተሃለወ
ዩክሬን ኣብ ቅድመ ግንባር ሮቦት ወታደራት ክትዋፍር ቀሪባላ። ኣብ ዓለም እታ መጀመርታ ሰብ ዝመስሉ ሮቦት ወታደራት ናብ ዩክሬን ኣትዮም። ብመሰረት መጽሔት ታይም እዞም ሮቦታት ኣብ ሳን ፍራንሲስኮ ኣሜሪካ ብዝርከብ ናይ ቴክኖሎጂ ኩባንያ ዝማዕበሉ ኮይኖም ከም ሓገዝ ንዩክሬን ዝተዋሃቡ እዮም። ሓደ ካብ መሰረቲ ናይቲ ኩባንያ ዝኾነ መኮነን ሓይሊ ባሕሪ ኣሜሪካ ነበር ኣብዚ ሕጂ እዋን ኣብ ዩክሬን ዘሎ ኩናት ናይ ምቕያር ዓቕሚ ከም ዘለዎም ገሊጹ። ኣብ ኣፍጋኒስታን ከም ዝተዋፈረ ዝጠቐሰ ላብላንክ እዞም ሮቦታት ምስ ተዋፈሩ ቀንዲ ተዋጋኢ ሮቦት ክኸውን እዩ፣ ደቂ ሰብ ድማ ከም ተሓጋገዝቲ ክወፍሩ እዮም ኢሉ። ኣብዚ ሕጂ እዋን ብኣርቲፊሻል ኢንተሊጀንስ ዝተመርኮሰ ኩናት ብሰብ ኣልቦ ነፈርቲ ይረአ ከም ዘሎ ብምግላጽ እቶም ሮቦት ወታደራት መቀጸልታ ናይ ምዃኖም ኣብርሂቡ። ወሲኹ ድማ ወታደራት ሮቦት ኣይፈርሑን እዮም፣ ኣይደኽሙን እዮም፣ ንኬሚካላት ባዮሎጂካዊ ኣጽዋርን ኣይቃልዑን እዮም። እቶም ሕጂ ኣብ ዩክሬን ዘለዉ ሮቦት ወታደራት ፋንቶም ኤምኬ1 ተባሂሎም ዝጽውዑ ኮይኖም ጸሊም ብረት ዝሰርሑ ኣካላት ኣለዎም። እቶም ሮቦት ሽጉጥ ጠበንጃ መዳፍዕን ዝዓጥቑ እዮም። 175 ሴንቲሜትር ኮይኑ ክብደቶም ድማ 80 ኪሎግራም እዩ። እቶም ወታደራት ብባት ዝሰርሑ ኮይኖም ብሓደ ቻርጅ 2 ክሳብ 4 ሰዓታት ክዋግኡ ይኽእሉ። እቲ ኩባንያ ክሳብ ሕጂ ኣሳብ 300 ካብዞም ሮቦታት ኣፍሪሎ። ንገለ ካብቶም ኣብ ሰሙን ናብ ዩክሬን ከም ተሰደደን ሰበስልጣን ዩክሬን ኣብ ቀረባ እዋን ኣብ ቅድመ ግንባር ከም ዝዋፈሩን ገሊጾም። እቲ ኩባንያ ኣብዚ ዓመት 2026 ብድምር 10,000 ካብዞም ሮቦታት ወታደራት ንምፍራይ መደብ ከም ዘለዎ ክሳብ 2027 ድማ 50,000 ንምፍራይ መደብ ከም ዘለዎ ገሊጹ። ሚኒስትር ጉዳያት ወጻኢ ኢራን አባስ አራግቺ ንመንግስትን ህዝብን ፓኪስታን ኣመስጊኑ ነቲ ኣሜሪካን እስራኤልን ኣብ ልዕሊ ኢራን ዝገብርኦ ዘለዋ ወራር ንምቅጣም ኣብ ዘካይድዎ ዘለዉ ጻዕሪ ጽኑዕ ምትሕግጋዝ ደገፍን ኣመስጊኑ። እቲ ሚኒስትር ብቋንቋ ኦርዱ ኣብ ዝለኣኾ መልእኽቲ መንግስትን ህዝብን ፓኪስታን ኣብ ዝመሪርን ሓያልን ግዜ ምስ ኣሜሪካን ምስ ስርዓት ጽዮናውያን ኣብ ንምምካት እንገብሮ ዘለና ቃልሲ ንእስላማዊ ሪፐብሊክ ኢራን ሙሉእ ደገፍ ስለ ዝገበሩ ልባዊ ምስጋና ይገልጽ ኢሉ። አራግቺ ወሲኹ ኢራን ኣብ ኣምላኽ ሙሉእ እምነት ዘለዋ ልኡላውነትን ግዝኣታዊ ቅንዕና ነቲ ሃገር ንምድጋፍ ብጽኑዕ ዘይንቕንቕን መንፈስ ደው ከም እትብል ገሊጾም። ዲፕሎማስያዊ ክብሪ ኣብ ማእከላይ ምብራቕ ወታደራዊ ወጥሪ እናወሰኸ ኣብ ዝኸዶ ዘሎ እዋን ኢራን ምስ ዞባ መሻርክታ ንምውሃድ ኣብ ትገብሮ ዘላ ጻዕሪ እዩ ዝካየድ ዘሎ። ፓኪስታን ንኢራን ብግልፂ ንምድጋፍ ኣብቲ ዞባ ዘሎ ሚዛን ሓይልን ኣንፈትን ዲፕሎማስያዊ ዝምድናን ከም መርኣያ ተራእዩ። ሓላፊ ዳይሬክተር ስለያ ሰራዊት ምክልኻል እስራኤል ሜጀር ጀነራል ሽሎሚ ቢንደር ኣብ ቀረባ እዋን ኣብ ዕፁ ማዕጾ ጸጥታዊ ዘተ ኣብ ዝሃቦ መግለጺ ወታደራዊ መሳርሒታት ኢራን ብሰንኪቲ ኩናት ኣብ ጭንቀት ከም ዘሎ ገሊጾም ክብል ዜና ቻነል 12 ሓቢሩ። ቢንደር ሰበስልጣን ኢራን ኣብ ዓሞም ዝወረደ ጉድኣት ክሳብ ክንደይ ምዃኑ ክርድኡ ጀመሩ ሕጂ ጥራይ ምዃኖም ይገልጽ። ኣብ ዝሓለፈ መዓልታት ኢራናውያን እንታይ ከም ዝገጠሞም ክርድኡ ጀሚሮም ኣለዉ ክብል ቢንደር ጠቒሱሎም። ኣቃውማ ትእዛዞም ክሳብ ክንደይ ከም ዝተቓልዕን ዝበፅሐ ዕንወትን ይረኣዩ ኣለዉ። ብመሰረት ጸብጻብ ቢንደር ንተሳተፍቲ ኣብ ዝሃቦ መግለጺ ሓይልታት ጸጥታ ኢራን ብሰንኪ ህላወ ነፈርቲ ኩናት እስራኤልን ኣሜሪካን ካብ ምንቅስቓስ ድሕር ክብሉ እንከለዉ ካልኦት ድማ ስጉምቲ ክወስዱ ወይ ድማ ድሌት የብሎምን ወይ ድማ ኣይከኣሉን ኢሉ። እቲ ክትክስዎ ዝኽእሎ ዓቕሚ እዩ፣ በቃ ካብኡ ንላዕሊ ክገብሩ ኣይክእሉን እዮም ክብል ብዛዕባ እቲ ናህሪ ምትኳስ ሚሳይል ኢራን ብምግላጽ መጥቃዕቲ እስራኤል ተወሳኺ ሚሳይላት ዝውንጭፍ መንገዲ ከም ዘይብሎም ንምርጋጽ መዓልታዊ ነተን ታንከራት ሚሳይል ይዓጽዎ ኣሎ ኢሉ። ስዑድ ዓረብ ንወታደራዊ መጥቃዕቲ ኣሜሪካ ሙሉእ ፍቓድ ሂባ። ኣብ ጂኦፖለቲካዊ ማእከላይ ምብራቕ ዓቢ ታሪኻዊ ለውጢ ተመዝጊቡሎ። ስዑድ ዓረብ ሓይሊ ኣየር ኣሜሪካ ንኹሉ ወታደራዊ ማዓስከራታ ሰማያዊ ክሊ ተጠቂሙ ኣብቲ ዞባ ዝካየድ ዘሎ ስርሒታት ክመርሕ ሙሉእ ፍቓድ ከም ዝሃበት ተገሊጹ። እስጉምቲ እቲ ኣብ መንጎ ዋሽንግተንን ሪያድን ካብ ዝነበረ ዝሓየለ ወታደራዊ ጥምረት ምዃኑ ተሓቢሩሎ። ኣሜሪካ ነፈርቲ ስዑድ ዓረብ ምስ ናታ ስርሒታት ብምውሃድ ብዝያዳን ቀልጣፋን ዝለዓለ ዓቕሚ ዘለዎ መጥቃዕታት ክትፍጽም ክትክእል እያ። ስልታዊ ረብሓ ኣሜሪካ ናብ ናይ ስዑድ ማዓስከራት ብምጥቃም ነፈርታ ዝወስድኦ ናይ በረራ ግዜ ክሓፅርን ኣብ ዝደለየቶ ሰዓታት ብቕፅበት መልሲ ክትብ የኽእላ። ኣብ ስራሕ እዚ ስዑዳውያን ፓይለታት ናይ ቴክኒክ ክኢላታት ምስ ኣሜሪካውያን ብምትሕባር ይሳተፉ ኣለዉ። እዚ ስምዕ እዚ ንኢራን ዓብ መጠንቀቕታ ዝህብ ኮይኑ እቲ ኣብቲ ዞባ ዘሎ ወታደራዊ ሓይሊ ብናይ ምዕራባውያን ጥራይ ዘተኮረ ከም ዘይኮነ ዘርኢ እዩ። ይኹን እምበር እዚ ምንቅስቓስ ነቲ ኣብቲ ዞባ ዘሎ ከየጋድዶ ንጎረባብቲ ሃገራት ኣብ ስግኣት የእትዎም ዲፕሎማስኛታት ብጥንቃቐ ይከታተልዎ ኣለዉ።
ሚኒስተር ምክልኻል ጀርመን ቦሪስ ፕሬዚደንት አሜሪካ ዶናልድ ትራምፕ መሓዙት ሃገራት ኔቶን አንጻር ኢራን ወታደራዊ ስጉምቲ ክድግፋ ንዘቐረበ ጻውዒት ጀርመን ብግልፂ ነጺጋቶ። ቦሪስ ኣብ ዝሃቦ ጽኑዕ መልሲ እዚ ናትና ኩናት ኣይኮነን ኣይጀመርናያን እውን ጀርመን ኣብ ዝኾነ ይኹን ወታደራዊ ስጉምቲ አንጻር ኢራን ከም ዘይትሳተፍ ገሊጹ። ጀርመን ኣብ ዲፕሎማስያዊ ፍታሕ ኣተኲራ ከም ዘላ ንመጻቦ ሄርሙዝ ብሰላማዊ ፍታሕ ክትዘራረብ ክትጽዕር ምዃና እቲ ሚኒስተር ገሊጹ። ዋላ እኳ ትራምፕ መሓዙት ሃገራት እንተዘይተሓጋጊዞም መጻኢ ኔቶ ኣብ ሓደጋ ወዲቑ እዩ ክብል ኣጠቂቁ እንተሃለወ ቦሪስ ቀንዲ ትኩረት ኔቶ ኣብ ምሕላው ኤውሮጳ ምዃኑ እቲ ኺዳን ከም ዘይተበተኸን ገሊጹ ኣሎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሰብስክራይብ፣ ሼር፣ ኮመንት ክትገብሩ ብኽብሪ ዕድም ሰሰና እዩ።